كيتحتري كيتقالسي كيمكته حالة يلن زتعوت سلازن سرح نسرح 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 سرح كبرتي سلام تخاتلتنا channel كما تكونوا صبوكت كونوا ناي وتر تمنيتنا بعغنانيو لومون كم وتروا قداسن وانا ونت استوتا تزنالكم متينا لنا كساب موداتنا زمدم سنه صنعو بليز لايك يركم تو تقفكم دما كم وترنا مسجن اغزيكي وسدنا كمنا امنايلو متحسكنا تينا what's going on let's start بزيان جمر She's at the White House. Hi, Aisha. Hey, Dana, good morning to you. And some breaking news out of the White House this morning. They are pushing back hard on this Reuters report this morning that claims that the Iranian supreme leader allegedly said that the enriched uranium that is inside the country right now will not be allowed to leave as part of any peace agreement or nuclear deal. That would have complicated these talks by a lot. It would have really ticked off Israel, but the White House is pushing back on this. They say that Reuters report is not true. I'm told that in fact no decision has been made on that particular issue about the enriched uranium. What happens بزعبا انتاي تزرب زلو ابز حلفه I don't know ابز حلفه معلتات ناي ايران حدش سوبريم ليدر بزعباتي اكراخرنت بزبحال زلو نتي enriched uranium زبلو وي ونتي نيكلر ازارب زخونت نيكلراوي امعبيلاتو زالا نيكلراوي عقمن ايرانسي دونالد ترامب حدا كابتي ابرتعو زحتو زلون طلباتناتو انتلو نتي نيكلورتي كتركبو خمزلوا مسركبتو دمنتاي كم زقبر كا نمجماتو ساكندو زخبدنا يمسلونن زخونه حدش سوبريم ليدر نزيا ايبني ازي انريتشد نيكولار يمكن ازي معبيلو زلو نيكولار قدم حجي نفسال ساي هاجر كم بعراشا دي تشاينا ون نسل سلام تبعي لعبو خون زبل حساب النيريو الجن ايران يقدفنيو كابيران تقلال يوصنيو إيلوز بالحبريتا برويترز تزرجح نيرو دونالد ترامب وايت هاوس عندما زحق يكونن يمزول زلو مخنياتو زحق اندحرو قينو دونالد ترامب يدهي بمالتيو مخنياتو حنت كابتيا اب نفس وقف زغبرا زلو زربا إيران نيكولر كلوا يبلو ناي نيكولر غدايو تقند الامانه ابزبلي نقيص زلو نعا تقدم رجيم تشنج دو غلو زنبره كله تريفو اب اي نقيص زلو حج الساون يتخون ينتحري لمو كبلوا خمس خلو دما كريكم معناته ايران زخدو زلو منقدن تاريخا كنتات كل بريه لو مالو امريكا دما رعدات يوم كم زلو كريكم جست كاب افنا امريكا متصل ميديانا كابنا ايران منشطات كمان يكوننا نمتصلنا لك بناتهم حبريتان بناتهم سلياوي مصنعتاتن زرغاغ زلو زرباينا نزارب زلنا نعم زو كنتات زي نابي كوس دخل وايت هاوس دونالد ترامب نزخبل زغددو زلو انتاي مخنيات سلو زلو نتي قدم زقتلو ايتولا خمنه ودو دما حج كاون لعلي چكام كوين فصيم مسوم كسام ايكلني كوينلو از غداي زنابي گص خيد خل دما ازارا بارستي كوين زلو this is حركاتي دونالد ترامب ابرتعو زحتو زلو غداي زيو انتاي كونيو اسمع اسكي listen now we're in the final stages of Iran. We'll see what happens. We'll either have a deal or we're going to do some things that are a little bit nasty. But hopefully that won't happen. Meantime, كمتري وزلهم بحفشا نكينات ازيو قريب هم زلو معلتا وزفرار زلو لومي نزا فيديوز قبرلا زلو هلا سران كلتن ورحمشته عرب معلت سلو زخونه عبزن كلتا معلتات دغصلا قدام سنبت بزح سبي زترتر something may happen معناته تعداغاتات سلدعصو مبزحت غزيت حماق تكباراتناتو اب قدام سنبتي زغبر كاب عرب مشج جميرو يجمر سلازي نزيان قلت سلسته معلتات حديك كغبري قني زلو maybe we'll see what happens معناته بكل مدمنمتا بتناتهم ميديا فلايت فوكس كينات قريب خمزلو بكل ملكهم زهرب زلو so زخول نابلت انهم هند بدونالد ترامب من قد غير خلده اي كالن يخنب لاي نغلنينا انت غيروا جن من قد تغيروا there is a reason for it مغنيات الله تا مغنيات كسمعكم من البات من قد تغيروا مالتي سلمتاي غير كم Meantime, Pakistan's interior minister arrived in Tehran again yesterday to hold talks with the president there. Axios is reporting that Qatar and other regional allies, they've been working to refine this peace proposal to bridge any remaining gaps between the two sides, hammering out things like commitment كالو دما نتيز قبر زلو كنتات ناب كينات كي اتت قداي
ብፍላይ ቀጠር ደድሕሪ ፓኪስታን ኮይና ንፓኪስታን ኣብቲ ዲፕሎማስን ኣብቲ ስምምዕን ዝያዳ ትነጥፍ ከም ዘላ ምክንያቱ በቲ ኩናት ኣዝያ ታስያ ዘላ ሃገር ሓንቲ ቀጠር ትበሃል ሃገር እያ ጠቕላላ ኤነርጂናታ ወይ ጋዝናታ ክሸይጥ ኣይከኣለትን ቁጠባ ድማ ኣብ ልምቦ ኣብ ደውታ ወሪዱ ዘሎ ሃገር እያ ብርግፅ ቀጠር ንእሽተይ ሃገር ስለ ዝኾነ ኣዝዩ ምስ ዓቕሚ ዘይመጣጠን ሃብቲ ዝነበሮ ሃገር እዩ ስለዚ ቅድሚ ሕጂ ድማ ዕፅዋን ክባን ዝፈተነን ዝጠዓመን ሃገር እዩ ተመክሮ ዘለዎ እዩ ቀጠር ኣክቹሊ ተመክሮ ኣለዎም ካብቶም ኩሎም ሃገራት ዓረብ ካብ ስዑድያ በሎ ካብ ኢማራት በሎ ካብ ኩላቶም ኩለን ተንጎረባብታት ተማኺረን ክቐትልዋ ፈቲኖም እዮም ብደርጋ ሲጅ ዝበሃል ብዕፅዋ ክለኣየራን ኩሉ ዓፅዮም ንክልተ ዓመት ድዩ ገለ ዝቐፀለት እያ ስለዚ they really know how to ነዚ ነገራት እዚ ከመይ ጌርካ ነኺስካ ትኸይድ ካብ ኩላቶም ተመክሮ ዘለዋ ቀጠር እያ ስለዚ ዋላ እኳ እቲ ናይ ኢማራት ሚድያ ይኹን ካልኦት ኩላቶም ቀጠር ትመውት ከም ዘላ ከፍልጡ እንተፈጠኑ but I think ቀጠር more resilient ክኾኑ ከም ዝኽእሉ ነዚ ኩነታት እዚ ኣብ ምስጋር ስኖም ክነኽሱ ዝኽእሉ ሶም ክኾኑ ከም ዝኽእሉ ግን ብርግፅ እዚ ክፍታሓሎም ዝደልዩ ሃገር እዮም ሶም ናው እዚ ከምዚ ኢሉ እናሃለዎ ከሎ ኢራን ትገብሮ ዘላ ምንቅስቃሳት ድማ ዝበሃል ዘሎ ንስማዕ it's really ኣብ መንጎ ክልቲኦም ቴሌፎን ርክብ ይግበር ኣሎ እንዲ ድብል ዘሎ ግን let me show you one thing ኣብዚ بعبي مزارب عرسزلو listen to this one. Big board, you can see the U.S. military in action boarding a ship this week. Just Wednesday, in fact, called the Celestial. U.S. Navy there boarding that ship. Remember what the military has told us. No one can go in or out of Iranian ports. So come on over here to the map, and we'll update you on what's happening here. This is the blockade line, just as a reminder. From the tip of Oman to the border between Iran and Pakistan, that's where the U.S. Navy has told us that no ship can go in or out if you're going in and out of an Iranian. እጂ እቲ ዋላ እኳ ናብ ካልእ ኩናት ገፅና ክንከይድ ንፍትና ኣለና ወይ ካልእ ኩናት ክመፅእ ክእል ኣሎ ገለ ካልእ ኩነታት ክመፅእ ይኽእል ዝብል ዘረባ እንተሎ there is other scenario እቲ ብሎኬድ እቲ ዕፅዋ ኣሜሪካ ትገብሮ ዘላ እቲ ዕፅዋ ክሳብ ሕጂ ይቕፅል እዩ ዘሎ ስለዚ እዚ ዕፅዋ እዚ ንኢራን ፅልዋ የብሉን ወይ እውን ዝኾነ ፀገም የብሉን ማለት ኣይኮነን it still has something እዚ ዓብይ ችግር ይፈጥረሎም ኣለ ንኢራን እቲ እውን ከፍልልኝ እንታይ እዩ ኢራን ዶ ክፅመሙ ይኽእሉ ወይስ ኣሜሪካን ቁጠባ ዓለምን ንዝብል ሕቶ ይትውግእ ኢራን we can outlast you ንሕና ከነወዳእኩም ኢና እዮም ዝብሉ ዘሎ ኢራን እምበር ፀገም የብልናን ይብሉ ኣለዉ I want to be always as objective as possible ብዝተኻለት መንገዲ ነቲ ኩነታት ከም ዘለዎ ክንገልፆ ክንፍትን ኢና ምክንያቱ እቶም ሓበሬታ ዝቡና ዘለዉ ትሪእዎም ዘለኹም ኦብጀክቲቭ ኣይኮኑን ንኣብነት እዚ ሕጂ ትሪእዎ ዘለኹም ሶርስ ሓደ ግዜ ስለምንታይ ኸ ናይ ኢራን ፀቀ ተኸውን ገለ ዝብሉኒ ሰባት ኣለዉ እቲ ዜና ዝበኩም ዘሎ ማእከላይ መርገፂ ዘለዎ ኣይኮነን ናይ ኣሜሪካ ፀቀ ዝሓዘ እዩ ስለዚ እቲ ንሱ ዝብሎ ዘሎ ክትርጉሞ ከለኹ በቲ ንሱ ዝብሎ ዘሎ ጥራይ ኣይኮነስ በቲ ካልእ መንገዲ ኣነ ዝሪኦ ድማ ንክልቲኡ ኣገማጊመ ገምጊመ ማእከላይ ሓበሬታ ክበኩም ዝፍትን እንታትስ ዋይ ድማ ኣብዚ ቻነለይ ዘሎ ሰብ ኩሉ ግዜ ብዝተኻለ መንገዲ ባላንስ ዝኾነ ቪውስ ክህልዎ ዝኽእል I know perfect ዝኾነ ዜናን ሓበሬታን ነምፃልኩም ይብል ኣለኹም ግን ባላንስድ ንክልቲኡ ወገናት ንርኢና ኣሜሪካ እንታይ ፀብለልትነት ኣለዎም ኣበይ እንታይ ይገብሩ ኣለዉ እንታይ ሓይሊ ይጥቀሙ ኣለዉ እንታይ ስትራቴጂ ይጥቀሙ ኣለዉ ብኡ ድማ ኢራን ድማ ብኸመይ ክምክቱ ይፍትኑ ኣለዉ ክንርኢና ንፍትን now I'm going to bring you back ኣብዚያ ክመልፀኩም እየ ሓንቲ ካብቲ ትገጥሞም ዘላ ሽግር ዝብልዋ ዘለዉ ስምዑ again yeah, like another funny thing is a report that came in now by CNN that Iran's military was only set back just a few months, not even years, just about 6 months according to CNN. And also, Alyssa was just telling me something and I looked it up and it's true. Turns out the New York Times was reporting that Pentagon now is worried that Iranian air defense systems are more capable than they were when the war started with Russian and Chinese help. You saw that report? That's insane. If you put that along with the report by CNN, and we'll see other similar reports about them needing just 6 months to restore their drone manufacturing. ሰለስተ ኣርባዕተ ቦምባታት ዝኾኑ ዘረባታት ይደርቢ ደሎ ብዚ እቲ ኢንተርቪው ዝገብር ዘሎ ናይ CIA ሰራሕተኛ ዝነበረ እዩ ኣናሊስት ዝነበረ እዩ ላሪ ጆንሰን እዩ ዝበሃል ዳርጋ ፅቡቅ ሓበሬታ ዘለዎ እዩ ምስቲ ስለያዊ መርበባት ናይ ኣሜሪካ ዌል ኮኔክትድ እዩ ዌል ሶርስድ እዩ እንታይ ይብሉ ኣለዉ መጀመርያ CNN ሓደ መፅናዕታዊ ሓበሬታ ብዘውፅኦ መንገዲ ናይተን 39 መዓልቲ ዝደብድብዋ እዚ ኩሉ ናይ 14,000 ድዮም ገለ ዕላማታት ሃሪምና ንኢራን ድማ ዶናልድ ትራምፕ በቃላቱ 10 ዓመት ድሕሪት መሊስናያ ሕጂ እንደወፅየ ካብዚ ቦታ እዚ 10 ዓመት ድሕሪት መሊስያ ኣለኹ ዝብል ዝነበረ 8 ወርሒ ጥራይ ንድሕሪት መሊስዎም ዘሎ ነቲ ወታደራዊ ዓቕሚ ናይ ኢራን
ነቲ ወታደራዊ ዓቕሚ ናይ ኢራን 8 ወርሒ ምናልባት ድሕሪት መሊስዎም እንተሎ ኪንኡ ድሕሪት ኣይመለስዎምን ኩሉ ዓቕሞምን ሓይሎምን ዝተዳለወ እዩ ዘሎ ኣይተተንከፈን እዮም ዝብሉ ዘሎ I mean how many times are we going to hear this kind of ከምዚ ዓይነት ሊክስ ከምዚ ዓይነት መሪቑ ዝወፁ ዘሎ ሓበሬታ ንኣሜሪካ ራዕዲ ፈጢሩሉ ዘሎ ዶናልድ ትራምፕ ፍርህ ገይሩሉ ዘሎ እዚ እዩ እቶም ስለያናቱ they are telling him ብዙሕ ሃረምና የምን ኣለና watch out ዝገደደ ስዕረት ተጋጥመካ ኸል ዝገደደ ውርደት ተጋጥመካ ኸል እዞም ሰባት እዚኣቶም ንነዊሕ ዝተዳለውሉ እዮም ንስኻ ከይተዳለኻ ኢኻ ኢኻ ዘለኻ ኩሉ ትገይረዮ ትብሎ ዘለኻ ስልታት ቪድዮታት ርኢኻ ዘለኻ ከምቲ ዝድለ የስ ኣቃልከ ዝቃፀር ርኢኻ ኣለኻ ግን ወታደራዊ ዓቕምናቶም ኣይኮነን ተቓፂሉ ዘሎ ስለዚ ተጠንቀቕ ሓይሎም ኣለዎም እዩ ኩሉ ነገር ኣሎ እዩ ሓደ መፅናዕቲ ናይ ኒውዮርክ ታይምስ ዲ ወላ ናይ ካፕሱልያ ናይ ኣሜሪካ ዝወፀ 70 ሚታዊት ኣፅዋራቶም ከምዘይተተንከፈ ነጊሮም ነይሮም ሕጂ ድማ ንዓመታት ድሕሪት መሊስናዮም ዝብሉ ዝነበሩ ባይ ዘ ወይ ካልእ መፅናዕቲ ድማ ለንቀነ ወፂኡ ኣብ ሓደ መፅሄት እዩ ብዙሕ ስለ ዝኾነ ኩሉ ክጠቕሶ ይትኽእል እንታይ ኢሎም ኣብኻ እንታይ ኢሎም እቲ ኢንዳስትሪያል ቤዝ ናታ ደምሲስናየና ብምባል መራዮም ዝፍክሩ ነይሮም ዶናልድ ትራምፕ እቲ ሚኒስትር ምክልኻል ናቱ ፒት ሄገስት እንታይ ይብሉ ነይሮም ኢንዳስትሪያል ቤዝ ናቶም ስለ ዝገበረያ ብሕጂ ከፍርዩ ይክእሉን እዮም ይብሉ ነይሮም ድሮናትን ሚሳይላትን ከፍርዩ ጀሚሮም ኣለው ኢራን ዝብልካ ሓበሬታ ወፂኡ ኣሎ ሶ እቲ ፀገም ናቶም መወዳእታ ይብሉን እታ ዝገደደት ከንታይ ኢሎም እቲ መወዳእታ ተሰሚዕኩሞ ሕጂ ድማ ፔንታጎን ናይ ኣሜሪካ ምክልኻል ሓድሽ ስግኣት ተፈጢሩሉ ኣሎ ንሱ ድማ ኤር ዲፈንስ ናይ ኢራን ካብቲ ቅድመ ኩናት ዝሓየለ ኮይኑሉ ኢሎም ኣሚን ዶናልድ ትራምፕ ኤር ዲፈንስ ዝበሃል የብሎምን ክለኣየሮም ናፃ እዩ እንተደሊኻ ዘለሉ እንተደሊኻ ሻሂድ ሰትገለታት ይድብል ነይሩ ሕጂ እንታይ ክብል ጀሚሮም ኣሎ ክለኣየር ናቶም ኣዝዩ ሓያል ኮይኑ ኣለዎ ስለዚ በሪርና ክነጥቅዕ ከቢድ እዩ ይብሉ ኣለዉ ከስማዓኩም እየ እዚኣ ደጊማ ከስማዓኩም እንታይ ማለት እዩ ሓድሽ ኤር ዲፈንስ ድዮም ኣምፅኦም ነቲ ናይ ኣክቹሊ ካልኦት ክኢላታት ዝበልዎ እውን ነቲ ኣገባብ ናይ ምብራር ናይ ኣሜሪካ ነፈርቲ ናይ ኣሜሪካ ኣገባብ ናተን መጥቃዕቲ ኩሉ ኣፅኒዖም መሲ ተረዲዎም ኣሎ ኢሎም ዋላ ሑቲ ተረዲዎ ኣሎ ነዚ ኢሎም ሑቲ ብዝቐረባ ሓንቲ ክብርቲ ድሮን ኣውዲቑሉ ሕጂ እውን ስለዚ ነቲ ፓተርን ኣፅኒዖም መደምደምታ በፂሖም ኣሎ ብኸመይ ክትሃርመን ከም ትኽእል እዚ ድማ ንኣሜሪካ ቅድሚ ሕጂ ዘይፍለጥ ዝነበረ ምስጢራት ንኻልኦት ከም ዝፈልጥዎ ነቲ ኣፅዋራት ናይ ኣሜሪካ እውን ሓደጋ ይኾነሉ ምክንያቱ ኣብ ዘይተደልየ ሓደጋ ይኸይድ ስለ ዘሎ ኣይትንከፍኒ እናተባሃለ ብዘይትንከፍ ዋጋታት ዝሽየጥ ዝነበረ ሕጂ ወል ከምቲ መብፃዓ ዝኣትዎ ከምዘይኮነ ኣፅዋር ተፈሊጡ ኣሎ so now people are going to be careful 100 ሚልዮን 200 ሚልዮን ከፊልካ F-35 ትገዝእ ብናይ ኢራን ሚሳይል ዝወድቕ ድሕሪ ኮይኑ maybe you have to think otherwise ካልእ ሕስር ዝበለ ክደልየሉ ትኽእል መንገዲ ወይ እውን በዓልሃ ሰሪ የምባል እውን ክሕሰብ ይኽእል እዩ capacity and capabilities and their missile launchers. Yeah, I've been hearing that as well recently from someone who's not Iranian, but let's say lives in the region and is privy to what kind of support's coming in from Pakistan and China. So yeah, Iran has upgraded its air defense systems. Yeah. So and now the West has an additional problem. They can't overfly Saudi Arabia. So Saudi Arabia looks like it's closed their airspace to the U.S. at least temporarily. That makes it, but then it's such a difficult. ካልእ ድማ ተወሳኺ ስዑድ ዓረብ ኣብዚ ኩናት እዚ ብፍጹም ክትሳተፍ ትደሊ ኣላ ሕጂ ድመፅእ ዘሎ ኩናት ንስዑድያ ዝገደደ እዩ so they know this ስዑድያ ሞር ሪስክ ስለ ዘለዎም ኣብዚ ኩናት ዝከኣቱ ይደልዩ ኣለዉ so what did they do or what are they doing እንታይ ገብሩ ኣለዉ ነዚ ነገር ንምምካት ክለኣየሮም ንኣሜሪካ ክቡ ከምዘይደልዩ በይዛት ናቶም ንኣሜሪካ ክቡ ይደልዩ ኣለዉ that's why ብዙሕ ሕማቅ ፕረስ ብዛዕባ ስዑድያ ዝወፅእ ዘሎ ቁጠቦም ይልመስ ኣሎ ይሞቱ ኣለዉ ከምዚኦም ምስ ኢራን ይቀራረቡ ኣለዉ ዝብል ብዙሕ ኣርቲክልስ ዝወፅእ ዘሎ ፀቕጢ ንስዑድያ ንምፍጣር ማለት እዩ ሕጂ እንታይ ይብላ ኣሎ ሪጀንሰን ስዑድ ዓረብ ክለኣየራ ዝኾነ ይኹን ነቲ ኩናት ኣሜሪካ ክገብሮ ትኽእል ብሕጂ ኣይፍቅድን ኢላ ኣላ ነዚ ሓበሬታ እዚ ድማ ንኢራን እውን ትነግሮም ኣላ ኣብዚ ሕጂ እንድሕሪ ኩናት ክጅምር ኮይኑ ብዝኾነ ይኹን መንገዲ ክሳተፍ ኣይኮንኩን ኣነ ኣትሊስት ነው ኢራንን ስዑድያን ቀጥታዊ ርክብ ይገብራ ኣለዋ ብመንገዲ ሚኒስትሪ ጉዳያት ወፃኢ ናቶም ኢራን ንባዕላ ስዑድያ ኣብቲ ጉዳይ ኢዳ ክትእቱ ይደልያን እያ ዘላ ምክንያቱ ነቲ ኩናት ከተካብዶ ትኽእል እያ ስዑድያ ኣዝዩ ሰፊሕ መሬት ስለ ዝኾነ ክለኣየሮምን መሬቶምን ተፍቂዶምሎም ንኣሜሪካ ንኢራን ኣብ ልዕሊ ኢራን ክግበር ዝኽእል መጥቃዕቲ ኣዝዩ ክኸብድ ይኽእል እዩ እንድሕሪ ስዑድያ እምብለ ኢላ ግን ብካልእ መንገዲ ንዝመፁ ንክትምክት ከማን ዝሓሸ እዩ ስለ ስዑድያ ሰፊሕ መሬት ስለ ዝኾነ ስዑድያ እምብድሕሪ ኢሎም ኢራን they can respect them
كهرمون كحلف خليهم and by the way نتأمن قال أمن حجرات خليج زنبرة بأسي ترزنك خيط إيران عبقريات سعزلة مسعوديات محرالة إمارات دما بحركان بقطعن مرة تناديدو مالو سلازم انتي قبريهم إمارات مر قطعة بتقطع باوريد وهم زلو تساقمات النارايو سعودية دما حلفا يقبرو لهم نداديهم شطر له بخبر واقع ندادي شطر له كم دما infrastructure ناتهم كم تزد اللي تارجيتد يخوني يلن سلازي إذن ريوزة لنا نتهاجرات خليج زنبروم زمدنا بتستس كم زبل غيرهم مالو إيران دما كم زي أيام نيرو زياتهم كلاتهم تمشاطيرهم سامريكا بس أمريكا خوينهم شجر فتيرهم لا نيرهم زبل إمنات نيرهم now نإمارات راي تارجتس جبرا كايداناتهم نملا سامسي. This is the choke point here in the Strait of Hormuz. Let me clear this off and advance it to our next screen here. The naval assets are still in place. They are substantial. حجي اتينا أمريكا وتعدراو عقمي كدمنتاي كاب إيران رحيقو أزي بزح بيز حيزل له ريوه هذا بلولي. إيران كانت تقبر الحج. They have not lightened up throughout this ordeal of the past 3 months. What you're seeing on here, a lot of lines, I know it. Focus on the green and then the yellow. First the green. These are vessels that are entering the Persian Gulf from the east, okay? It appears from this map that 16 of them have gone through with passage. Some are going around those small islands that Iran demanded. Others seem to be going just a bit south of that. The yellow lines, rather, is the western travel that is moving through the Gulf. كابت بلوكيد نا إيران وصعي مراخب بين كوتان كهدمان يخلا خمسة لواي زنقر زلو سلازي قليا بتي إيران تفكر لن زلوها تلا على زلوها كطاليا مالتي تسقعي لن بنا إيران ما برحز وصع لوا نقلا قلقا بعمان تسقعن انت استحابيا انت إيران افكيدات لن زوصع كم زلوها دما ينقر له. The point of showing you this is that there is movement through the Gulf, through that choke point, even as we speak today. This, however, is what the Iranians are now saying, and Ashley referred to this in the reporting there from the Middle East. This area right here in blue, this is what the Iranians had controlled prior, and now they're calling for this controlled maritime zone, which would, according to the Iranians now, they would extend this zone to the east and to the west, which would give them extensive control over the Strait of Hormuz. كم زي تريو زلهم إيراناويان كساكن حيلهم كم زلوا نختريو زقبروا زلوا يوم this is incredible حدش حبريتا إيراناويان ممرحوت يوم قالوا كفافلا ببيتكوين استسنى كفال زغل مالتيو إذا حدش كيلا تريو زلهم بخلتك يحت كوين زلوا تغلالا زيتي قصصرناتنا يبلو تقدم اتا حنسيت الله زلو أباترهم بتكيلا ناتو نيرو أبتا زيت أببت متصاببو ناي وشمت حرموز أبايم نيرو سلازي أبزي أبو تازيات رأي نيرتا كيلا إزيا كيلا زي أنتي تفتروا لهم نيرات فلتو نيركم إمارات دبهال بتفوجرا زبل زلو بزح نبرتي اتنيرو تريور لهم بتسأقام وقنا بتقال في عمان زبل زلو تريقهم فوجرا زبهال ناي إمارات كابتو وشمت حرموز وزاي بو تاشو نيروم اكزيت نيروم بو بتو دبم وصيوم انتو حدا بمركب نبرتنا اتو بمخاينا غعزو حجرهم ينقسقسو نيروم ندادو يشطو نيروم ناو ات نيكست كيلا ناتوم نفجرا ني وشتيتيو حدش كيلا مسري تمالو እዚ ድማ ኤክስክሉሲቭሊ ንኢማራት ንክዓፁ ተገይሩ ዘሎ እዩ ብክልቲኡ መንገዲ ማለት እዩ እዚኣ ሕጂ ተገይራ ዘላ ንኢማራት እታ ነፍሲ ቀትለታዊ ስጉምቲ እያ ጠቕላላ ሎክት ኮይና ኣላ ማለት እዩ ጠቕላላ ሎክት ኮይና ኣላ ሶ ነዚ ከመይ ገይሮም ኤንፎርስ ይገብርዎ ብኸመይ ይዕቅብዎ ብኸመይ የብልዎ ኣዛራብ ክኸውን ይኽእል እዩ ሓደ ካልኣይ ኢማራት እንድሕር ብከምዚ ደረጃ ተዓፅያ ኣሜሪካ ስቂሎም ክርእዩ ይኽእሉ ዶ ልዕሊ ኩሉ ድማ ኢራን ክንድዚ ዓይነት ቁፅፅር ኣብቲ ባሕሪ ክትገብር እንድሕር ክኢላ and America cannot solve this ነዚ ክትከፍቶ እንተደይክኢላ then America ፖሊስ ናይ ዓለም ወይ ከዓ ናይቲ ናቪጌሽን ናይ ዓለምና ናቪጌሽን ተቆፃፃሪት ክትብል ኣይትኽእልን እያ ሕጂ እዚ ነገራት እዚ መጀመርያ ኣበይኩም ትሪእዎ ዘለኹም ዜና ኣብቲ ናይ ዶናልድ ትራምፕ ናይ ትዕቢት ሚድያ ኣጆኻስኻ ኣንበሳይኻ ከማኻሲ የለን ዝብልዎ ፎክስ ሚድያ ኢኹም ትሪእዎ ዘለኹም so they understand ክንምንታይ ነገራት ተቐይሩ ከም ዘሎ ኣብ ካልእ ሚድያታት ዝነዊሕ እዋን ተዘሪብሉ እዩ ነቲ ኢራን ጌራቶ ዘላ ኣብዚ ፎክስ ሚድያ ይዛረብሉ ምህላዎም it means that ካን ኣሜሪካ ነዚ ኩነታት እዚ ክትቅበሎ ትኽእል ዶ ክትቅበሎ ይትኽእልኒ እዩ ዝበሃል መብዛሕትኡ ግዜ ታካለይ ትሕቶ እንተደይ ተቐቢላቶ ዳ እንታይ ክትገብር ትኽእል እዩ ትሕቶ ብሓይሊ ክትቀይሮ ትኽእል ዶ እዩ ዝመፅእ ትሕቶ ኣብ ጣውላ ዝርርብ ክሰርሕ ከም ዘይክልፍሉጥ እዩ ምክንያቱ ኢራን ኣብ ኩናት ስለ ዘላ እቲ መሬት ድማ ናታ ባሕሪ እውን ስለ ዝኾነ
برجز كل تكسب إمارات كسب عمان دبس إحنا أتومي كنبل عين غلنا باي ذا واي أبتلع على زلو سمياو تغليلو مزلو عمان على ياو عمان جنا بزق دايز انتاسك جيرالا ولا حنتي حابزن كلن هجرات خليج تزلب بممرح النزل لو هجر من يفلت مالو عمان يا كم مجمر يونس قدايزي إيران لولا ونتاس تدفرت هجر سلازقونت أبز قدايزي إسرائيل عم بدبيداز فترة تكويناتيو إيدنا ينحوس سلوني نايلو نداديهم يشطلو بز خبر بوتا أفدق بحرهم كفوتالو everything is perfect يزالوني عمان نايزو كله تفتير زولو اتزبالت مخصب تركب زال هاجر عمان يتبال حيث تنكفت ندادنا ترز خيتو قلو دايت بلالا بخبر واقعت شيء الله سوسا 7 زنبره واقعنا ندادي ب100 اسران ب130 شيء الله سو عمان ابز كوينات تقبرلو نيران تمرق زلا دحر بوتين مالتي بوتينن عمانن طرايم ني ايران زمرقو زلو مخنياتو كل زقبرو زلو عمان كم حسوم يزربح زلو سلامتاي جمالا غيراس لزقدت جمال مقبار طرحي كونخا نزف كوينات زين خيمت لعلم منم نايزن كلن هجرات خليج زتقالست يعني ايران شمغلنا حيزا نخلط يوم كتراقب نابتن كتبل كم حسوم زويتن لامريكا كساب موتاتا بمنستر قدات وزايناتا لامريكا خيدا زلمنت يعني ايران درون هاي تكوينات جمرلو سلازي يقبوهم يصبون ترخبوا عمان مغنياتو وقن خيمت لعلم منم زسعارو سلو زنبرو هذا اذا كنتات نريو زلنا كن كامتن العلا قداسي كامتن للعلي أقداسي. Now, what is the next move na America كابز انتهي قبرغلو برقص إسرائيل بعابي ونبكينات كأتويم زلو اسكنتاي كنقبر نخل قبل كله سموها. Had control prior, and now they're calling for this controlled maritime zone, which would, according to the Iranians now, they would extend this zone to the east and to the west, which would give them extensive control over the Strait of Hormuz. We'll see whether or not that lasts. We'll see whether or not the U.S. military has another vote in that particular statement. Yeah, America is بخميت متوا. That's the biggest question مالتي. إذا خمسيلو نحلو خلو انتايم زبلو زلو بتحد بغلطة وقت الرأي. Definitely not under the current terms. And right now, that difference is staring. Donald Trump loves winning wars, or at least the image of ending them. Ceasefires rebranded as victory, peace talks marketed as power and resolve. But his ally Benjamin Netanyahu, he has no desire to stop. Definitely not under the current terms. And right now, that difference is tearing open one of the most powerful political partnerships in modern geopolitics. And here's why I'm saying this. On Tuesday, the US president held أما نقولهم كلتا مرحتي بزح دراما يزكايد زلو بزح زربي كايد كم زلو يزنقر زلو أبزح أمني موداتا تليفون ركبناتهم ني حدا ساعات كم تزراربون أبو كم زي تسمامعون أبرتو زخونة باسي تقراجهم كم تفلاليون يزبهال زلو نتكونت هاد بغرا باز فلتو وقن دراما مخانيهم زنقر زلو كل جزء كوينات قد مجمعهم كم زي عينة زربان كم زي عينة تاكتيك نيوم زتكم يسمامعو كم زي اللون لك كم زي تخصدمو مزنقع عن شواز بال ني إيران مزنقع زلو زلو ينبت إيران are well prepared كل أمريكا زقبرو زلو كوينات نغجمرو وديهم كم زلو سمو غيرو يمزفلتو تراين تايو بيناي كم زجمرو وانتاي كم زقبرو سلزيت عمم تراين بر it is done كل تي حبريتا سليا حبريتا زي ناي ساتلايت حبريتا ونسلو زلوم أمريكا ريد خم زلون كوينات يفلتلو and both sides are كلتيهم لما convinced اليوم كلتيهم وجنات التقداي نكوينات دلو كم زلو فليت أمالو سلزي نمنتهي جمروان سلمتهي كساب حجاك كم زي تبصحن it's just technicalities كنقولون غيرنا بتكنيكاليتي سلزي ردادو زلو زقاتم زلو بر كوينات سلزي تدلي ويونا كوينات كاتو سلزي دلي ويو كال نجار سلزي قاتم يكون it is just because of technicality سخونة يكون مخنيات أتي وصلوا زلو بر كوينات كجمرو خمس خلي زنجار زلو دبلوماسي في التنالو تعري جبرالو جن إيرانويان دما نات قرارو بيكونوا زمت زلو يمزلونا زلو listen to this one تسفاني سلام كل خلده that Washington is under a lot of pressure and Trump is facing pressure both domestically and internationally, and at the same time that has raised the fear that he might declare a premature victory without meeting the set objectives of the war. And now there have been reports that there are some disagreements between Israel and Washington, which did surface in a very tense call that happened yesterday. But of course the optics of it all and on the face of it all, Washington has said that they do meet eye to eye on the issue. But how aligned do you think Israel and the United States are on the Iran war at this juncture? حجي دونالد ترامب بكل بنقدي تسقطي يسمعوا خمسلو مستيرا يكونن حدش نقرونا يكونن
he's under tremendous pressure ቁጠባዊ ዲፕሎማሲያዊ ብኩሉ መንገዲ ብርቱዕ ፀቕጢ እዩ ዘለዎ ወላ ሓንቲ ፀገም የብለይን ክብል ይትፍትን ዘሎ ግን ከቢድ ዝኾነ ፀቕጢ እዩ ዝመፅእ ዘሎ ሪፐብሊካን ፓርቲ ዝበሃል ሓደ ነታዊ ኒውክለራዊ ነታዊ ዝፅበዮ ዘሎ ቦምቢ ዝፅበዮ ዘሎ ኣብቲ ሚድተርምስ ሕጂ እውን እንተኾነ ነቲ ኩነታት ቀልጢፉ ክቕይሮ ኣይክእልኒ ወላ ነቲ ኩናት ተፈቲሕዎ እቲ ተፈጢሩ ዘሎ ሽግሪ ጥራይሲ ነዊሕ ግዜ ክወስድ ዝኽእል እዩ ነቲ ኩነታት ንምርግጋእ ኪኑ ዝኸደ ግን ዶናልድ ትራምፕ is under a lot of pressure ግን ኣብ ጣውላ ድማ ዘቀራርብ ነጥቢ ድማ የብሎምን ኢራናውያን ነቲ ኩነታት የንብብዎ ስለ ዘሎ ዋንጫ ዓለም ክጅምር እዩ ኣሜሪካ ብዙሕ ነገራት ክቕየረላ ትደልላ ዶናልድ ትራምፕ ብዙሕ ነገር ይፅበሎ ግን ኢራናውያን ድማ ንዑ ሒዞም እዮም ፈፂምና ነቕ ኣይንብልን ኢና ጠለባትና እዝዩ ግበራ take it or leave it እያ ኮይና ዘላ ኣሻላሻል ኣይንገብር ኢና ይብልዎ ኣሎ ልስና I think there's a growing separation. The last thing that Netanyahu and his cabinet wants is for there to be a resolution without regime change in Iran and without a final deal on nuclear energy and on what's going to happen with the highly enriched uranium. So there's 970 pounds of highly enriched uranium at 60% enrichment, but there are also thousands of pounds of lower enriched uranium and plutonium. Iran insists on having the right to enrich uranium. You know, all of this the United States had under the JCPOA, the deal that Obama negotiated with the help of a lot of other countries in 2015. But Trump tore it up. And it looks like Trump would love at this point to be able to get back to a deal that's almost as good as the one that he tore up. But the Iranians know they've got a chokehold, and they also know that the United States and Israel have attacked them illegally. እንታይ እዩ ዝብል ዘሎ ብሓፈሻ እቲ ጉዳይ ክንሪኦ ከለና ዶናልድ ትራምፕ ዕድላቱ ኩሉ ተፃዊትሉ እዩ ኩሉ እቲ ዕድላት ተፃዊትሉ እዩ ሕጂ ነቲ ቀደም ዝላገፀሉ ዝነበረ ኦፈርስ ወይ ከዓ ኢራን ሕራይ ክገብሮ የኢላ ተሰማምዖ ዝነበረት ነጥብታት ሕጂ እንተትቦ ዶናልድ ትራምፕ እናተሓጎሰም ትቕበሉ the problem is ኢራን ንሳቶም ዘይፈልጥዎ ዝነበሩ ወይ እውን ቅድሚ ሕጂ ዘይፈተንዎ ሓይሊ ከም ዘለዎም ስለ ዝፈለጡ ብልክዕ ድማ ብግምጣሉ ናይ ኣሜሪካ ዓቕሚ ወታደራዊ ዓቕምናታ ኪኖቱ ትፍክሮ ኣብ ባይታ ስለ ዝረኣይዋ ነዚኦም ኢና ዝኩሉ ኩሉ ነገራትና ከነረክብ ንሓስብ ነርና ኖ እዚኦም ርኢናዮም ኣለና ድሕሪ ሕጂ እምበሺ ብግምጣሉ ኒኩለር ከነማዕብል ኣለና ሓደ ወታደራዊ በት ኮንቬንሽናል ኩናት ከፍርሁና ኣይክእሉን እዮም ርኢናዮም ኣለና ሓደጋ ከውድቑ ይክእሉን ማለት ኣይኮነን ግን ክስዕሩና ኣይክእሉን እዮም زيادة مدام نمتك سعرنا سيكلوني ني مزيوم قال نجار كجبروز وقولا عقمية باللون دحر حجن كيد كعنا تغلا لا فتنا نخي جبرو دما كلتا نجار كلينا يوم يلوم زلو حدا اتني كلر ناتنا يكلر رواس واركن كيران لنا دار غاز بس حسابكم يزبل زلو ايران نيكولر كتحسكت كل الله سلام كتركب تخوينا زوبازي سلمتاي نيكولر ترخيبا كخبروا ويم كم سمين كوريا ريسبكت ناتا تركبي اسرائيل شرفوك حزي كابا انت زي اللي እዚ ነገር እዚ ንሓዋር ክቕፅል እዩ ስዑ ዝገበረ ገይሮም መብዛሕትኡ ሰብኩም ይዝብዘሉ ኢራን ኒኩለር ክሕዝ ኣሎ ኒኩለር ስለ ዝሓዘ ኢራን ንኻልእ ሃገር ክወርር ይገለገለ ዝብል ዘረባ የለን እስና ግን ሃብ ካብቲ ኒኩለር ንላዕሊ እቲ ወሽመጥ ሕርሙዝ እዩ ሓይሊ ዝቦም ዘሎ እሶም ንዓለም ከም ዘስምዑን ዓለም ከም ትብርካኽን ዝገብረሎም ዘሎ ኒኩለሮም ገለ ይኮነ እቲ ወሽመጥ ሕርሙዝ ሒዞሞ ዘሎ ድሮናቶምን ተን ጀላብናቶምን ድማ እኹላት መሳርሒን ሚሳይላቶም ወሲኽካ ማለት እዩ تطور نخيت بلوم دما بوجيرهم نفسهم كلا غلقلو ስለዚህ ኒኩለር ማለት ንኸይት ድፈር ጥራዩ ንኸይት ህረም ጥራዩ እምበር ኪንው ክገብረሎም ዝኽእል ነገር የብሉ ናው JCPO ዝበሃል ስምምዕ ኦባማ ኣገዳሲ ኢራን ጠቕላላ ኒኩለር ከተማዕብል ከም ዘይትኽእል ተሰማሚዓ ነይራ ዶናልድ ትራምፕ ትዕቢት ቀዲድዎ ጥራይ ደይኮነ ቅድሚ እዚ ኩናት ምጅማሩ እቲ ዝበለፀ ካብቲ JCPO ዝበለፀን ዝኸበረን ዲል ክትባ ሓሲባ ነይራ ኢራን ግን ትዕቢት ስለ ዘለዎ እቲ ዶናልድ ትራምፕ تعبيت رادي كنا دنقرنا خالوهم تمناتو تزاتيتي لهم بزعبا نيكولراو ساينس ايفلطوني نايغزاو تشقاطيم نغاديم እቲ ኒኩለር ሳይንስ እንታይ ምዃኑ ኣይርድኦምን ነይሩ እቶም ኤውሮጳውያን ተዓዘብቲሲ ካብ ኢራን ሰሚዖም ይትርጉሙሎምን ከረድእዎምን ይፍትኑ ነይሮም ምክንያቱ ኤክስፐርት ስለዘይነበሩ ኣብቲ ኔጎሲዬሽን ናይ ዶናልድ ትራምፕ ኢሎም እቲ ኢራን ትነግሮም ዝነበረት ትህቦም ዝነበረት ሓለፋ ኣይርድኦምን ነይሩ ፃማማት እዮም ነይሮም ኢሎም I'm not saying this ብዙሕ መፅናዕታዊ ኣርቲክልስ ወፂኡ ኣሎ እዚ ብዛዕባ እዚ ጉዳይ እዚ በዚ ኮይኑ በቲ here we are
ኣብዛ ሕጂ ዶናልድ ትራምፕ has no cards ነቲ ቀደም ዝኣብዮ ዝነበረ ኦፈርስ ሕጂ እንተዝረኽቦ ዶናልድ ትራምፕ ዕልል እናበለ ተቐበሎ ኢራን ግን ክትቦ ይትደልን እያ ስለምንታይ they know now ዝበለፀ ካርታት ንሶም ኣለዎ ብዙሕ ኣማራፅታት ኣለዎም ዶናልድ ትራምፕ ድማ ኣብ መንቀራቕሮ ኣትዩ ከም ዘሎን መዋፅኦ ድማ ከም ዘይብሉ ተረዲዎም ኣሎ እንድሕር እቲ ኩናት ኣጋጢሙ ሕጂ ብዙሓት ኪላታት ከም ዝብልዎ ዘለዉ if war happens now ሕጂ ኩናት ተጋጢሙ ተጀሚሩ ኢራን ዝበርትዐ መጥቃዕቲ ክተካይድ ከም ትኽእልን ካልእ ቅድሚ ሕጂ ክትገብሮ ትፈርሆ ዝነበረት ክትገብር ከም ትኽእልን እቲ ኩናት ድማ ዝኸበደን ብርቱዕ ክኸውን ከም ዝኽእልን እዮም ዝነግሩ ዘለዉ ብክልቲኡ ወገን እዮም ዝበሃል ዘሎ ኢራን ሓደጋ ክትከውን ከም ትኽእል ኣብዚ እዋን እዚ የስ ኣሜሪካ ብዙሕ ነገር ክዕንቡ ይኽእሉ እዮም ኢራን ግን ኣዝዩ ከቢድ ዝኾነ ሓደጋ ነቲ ናይ ኣሜሪካ ፓወር ስትራክቸር ክትገብረሉ ከም ትኽእል because everybody knows ኣሜሪካ exposed ከም ዝኾነት ኩሉ እቲ ወታደራዊ በይዛት ናታ ኮይንዎ ዘሎ እንድሕር ሪኢኻ it's going to be very difficult ንኩሉ ነገር ብፍላይ ድማ ሓንቲ a little bit of detail እንታይ ይብልዎ ኣለዉ ወርሒ 5 ኣብ መወዳእታ ኢና ዘለና ኣብ ማእከላይ ምብራቅ ኣብዚ እዋን እዚ ብፍላይ ኣብ ኢራን ፅቡቅ ኩነታት ኣየር እዩ ዘሎ ምክንያቱ ንሰሜን ስለ ዝኾነ ኢራን ደሓን ዝኾነ ወይዘር እዩ ዘሎ ኣብ በዓል ዱባይ ቀታሊ ቴምፕሬቸር እዩ ዘሎ ወርሒ 5 ማለት ኣብ ሱዳን እንታይ ንብሎ ነርና ሽህር ኩስም መኪና ንብሎ ሽህር ኩስም መግደይ ትፈልጡ እንታይ ማለት እዩ ሰላም ዓለይክ ተልካ ኩስም መክብለካ ፀሓይ በርትዑ ወሰብ ኤርዶን ይትሰብ ፀሓይ ብርትዕ ናይ ወርሒ 5 ንበይኒ ወላ በኤርትራ ማይ እንተዳህሪሙ ኣብ በዓል ከረምኩም ኢና ንብሎ ኣዝዩ ከቢድ እቲ ፀሓይ now imagine ኣብ ዱባይ ከመይ ከም ዝኾነ እዚ ኣብ ዱባይ ይኹን ኣብ ስዑድያ ይኹን ኣብ ኩዌት ይኹን ኣብ ሃገራት ኸሊጅ እሳተ ጎመራ ይትዓዲ እንድሕር ናይ ነዳዲ ቦታ ናይ ኢራን ድሕር ሃሪሞሞ እሞ ኢራን እንታይ ክትገብር እያ ክሪቲካል ኢንፍራስትራክቸር ክትሃርም ክትጅምር እያ ናይ ኤሌክትሪክ ቦታ ናይ ኤሌክትሪክ ቦታ ናይ ዲሳሊኔሽን ፕላንትስ ክሃርም እያ ኢላ ኣጠቂቓ ኣላ ፅቡቅ ጌራ ነጊራ ኣላ if that happens ናይ ኤሌክትሪክ ቦታ እንተሃሪማ ኣብዘን ሃገራት እዚኣ ሰብ ክነብር ኣይክእልን እዩ that's why seriously የጠንቅቑ ኣለዉ እቲ ኩነታት out of control ክኸይድ ከም ዝኽእልን ካብ ሕጂ ሓሲቦምሉ ክፀንዑ ከም ዘለዎምን ይነግርዎም ኣለዉ but again this is going to be it's going to be very difficult begin speaking and the ceasefire with that Islamic regime is now hanging by a thread. The president has put Iran on the clock. The White House says Iran has only days to show it's serious about a deal, and we've come to expect Iran is sending mixed signals. The world is watching to see whether serious diplomacy and deal-making will take hold or the strikes will begin again. I'm Harris Faulkner. You are in the Faulkner Focus. Here's President Trump. We have to get the right answers. It would have to be a complete 100% good answers. It could go very quickly or a few days. It could be a few days, but... ንርኢ ኣለና መቸም ዳርጋ ኩሉ ነገር በቲ ናይ ፎክስ ተሪኻዮ ኩናት ኣዝዩ ቀሪቡ ከም ዘሎ እዮም ዝነግሩ ዘለዉ ኢትስ ቨሪ ሳድ ዘሕዝን እዩ ኩናት ቀሪቡ ኣሎ ግን ኣክቹሊ ኢራናውያን ካብ ኩናት ቀሪቡ ኣሎ ኩናት ክጅምሩ ይሕሾም ምክንያቱ ኢራን ብዙሕ ፀገም ስለ ዘለዎም እቲ መጠን ናይቲ ከምዚ ኣይ ኩናት ኣይ ሰላም ነተን ሃገራት መራ እዩ ዝሃሲ ብፍላይ ነቶም ተዓፂኦም ዘሎ ሲጅ ብኩሉ ዕፅው ኣጋጢሞም ዘሎ ልክዕ ከምዚ መፃኹኻ እናበለ ድቃስ ለይቲ ዝኸላካ ዘይኮነ ሓዳፊቱ መፅዩ ክውድእ ይሕሸካ ዘይተርፍ ተኮይኑ ማለት እዩ ከም ዘይተርፍ ድማ ይነግርዎም ኣለዉ ባይ ዘ ወይ ኢራን እውን ነጊሮም ኣለዉ እንድሕሪ እቲ ኩነታት ኩናት ክጅምር ምዃኑ ርግፀኛታት ኣብ ዝኾኑሉ ደረጃ ፕሪኤምፕቲቭ መጥቃዕቲ ነቲ ኩናት ንሳቶም ክኸፍትዎም ዝኽእሉ እውን ይነግር ኣለዉ ኣቐዲሞም ክገብርዎ ከም ዝኽእሉ ምክንያቱ ምዕብል ዝበለ ሳተላይት ኢሜጅ ስለ ዘለዎም ኣብዚ እዋን እዚ ነቲ ኩናት ክብገስ ከም ዝኽእል ምልክት ተሪኦም ኣቐዲሞም ንሳቶም መጥቃዕቲ ክገብሩ ከም ዝኽእሉ እውን ዝነገርሉ ኣጋጣሚ ነይሩ ዶናልድ ትራምፕ ኣብ ሓፂር ግዜ ኢና ክንውድኦ ክንፍትን እቲ ዝደልዮ ዘለኹ እንተደይ ገይሮምላይ I'm just gonna ጥልጥፍ ኢለ ጀሚረ ዕላማይ ክሃርም ክፍትን እየ ዝብል ዘሎ ክጅምሮ ከለካ ነዚ ኩናቱን ከመይ ኢልካ ኢኻ ጀሚርካ seriously this guy ንዓለምና ዝዓበየ ሓደጋ ዝበሃል ሰብ እዚ እዩ he thinks ነገራት ኣብ ቀልጢፎም ዝውድኡ ከምኡ ከም ዘይኮነ ንርኢ ኣለና almost ከባቢ ሳልሳይ ወርሒ ተገማጊሙ ዘሎ ኩናት ኢና ንዛረብ ዘለና ኣብ ሓፂር ግዜ ክውዳእ ተባሂሉ ዝተጀመረ ኩናት እዩ just in a few days ኣብ ቁርባት ኣብ ሒደት መዓልታት 3 ወርሒ ክመልእ እዩ ኩናት እዚ ከይተረዳእና ድማ ከምዚ ኩናት ናይ ዩክሬን ራሽያን ዓመት 2 ዓመት ክንብል ከም ንኽእል ጥራይ ዘፍርሃካ because ዶናልድ ትራምፕ እቲ ዝደልዩ ዘሎ ዓወታት ንክረኽቦ ብቐሊሉ ክኸውን ኣይክእልን እዩ ስለዚ እቲ ኩነታት ናይ ምኽፋእ ዝለዓለ ተኽእሎ ኣሎ እዮም It could go very quickly. Iran is a defeated nation. Yeah, they also don't have like a singular column of leadership.
I mean, how do you deal with a country that's run by terrorists on one hand and citizenry that's not armed and afraid and hiding at this point while that country continues to hunt its own and try to fight its way to take the Strait of Hormuz back, which is what we're watching right now. Our U.S. blockade of Iranian ports continues, and it is really punishing that country. CENTCOM released this brand new video of Marines boarding an Iranian flag tanker. They searched it, ordered it to change course. كم تريو زلهم تميديا أمريكا زبلو زلو ترفنا يفرهنا تمخانو فلوت انديو مرحتنا تفح بحيل وزلو حجر مرحتن وتدراويان سبيلاوين مرحت كسانة يزي كالو كم يجر كم سو كتزرارب تخل ويونا معلبك بس تخل هزب دما برعدي تحبي زلو كابت منقسي I mean seriously we all know that ነገራት ሙኻን ስለ ዝኣበየኩም ትጥቀምሉ ዘለኹም ቃላት ምዃኑ ብዝኾነ ኣሜሪካ ከምዚ ዝተፈላለዩ መራኽብ ናሓዘት ተግባዕብዕ ከም ዘላን ነቲ ኩነታት ነቲ ብሎኬድ ናታ ነቲ ዕፅዋናታ ከተተግብር ትፍትን ከም ዘላን እዩ ዝንገር ዘሎ ግን ናይ ብሓቂ ዘገርም ኩነታት ምዃኑ እውን እዩ ዝንገር and they are preparing ከምዚ ዓይነት ቪድዮታት ዶናልድ ትራምፕ መራዩ ደስ ዝብሎ ወታደራት ናይ ኣሜሪካ ዝገብርዎ ዘለዎም እንቅስቃሳት ከም ዓወት እዩ ዝቆፅሮ ንሱ and they're showing him ከምዚ ዓይነት ስእልታት ኩሉ ግዜ እንቅስቃሳት ክገብሩ ከለዉ በት ንኣሜሪካ እዚ ዝገብርዎ ዘሎም ዝንጋዕ ዝመስል ዘሎ እዚ ብዙሕ ዋጋ እዩ ዘኽፍላ ዘሎ ምክንያቱ ኣብ ኣዝየን ክቡራት ዝኾና መራኽብ ኮይኖም ብዙሕ ኦፕሬሽንስ እዮም ዘካይዱ ዘሎ ኢራናውያን ኣብ መሬቶም እዮም ከፍ ኢሎም ዝገብርዎ ዘለዉ እዚ እቶም ሰራዊት ናይ ኢራን ተራ ስርሖም እዮም ዝሰርሑ ዘለዉ ኣብ ዓዶም ከፍ ኢሎም ካብ ገማግም ባሕሮም እዮም ዝዛረቡ ዘለዉ ዝሰርሑ ዘለዉ ናይ ኣሜሪካ ግን ነዊሕ ርሕቀት መፂኻ ከባቢ ፍርቂ ወላ ርብዒ ናይ ሓይሊ ባሕርናቶም ኣብዚ ከባቢ ኣቕሪቦም ኩሉ ነገር ዋጋታት ብምኽፋል ዝገብርዎ ዘለዉ እዩ እንታይ ተዓወት ክኸውን ኣብ መወዳእታ እንታይ እቲ መክሰብ ኣይ ዶንት ኖ እቲ መክሰብ ናይ ኣሜሪካ ሶፋር ዘሎ ክሳብ ሕጂ መክሰብ ኣይረአን እቲ ክሳራታት ግን ጉልሕ ጎሊሑ ዝረአ ዘሎ እዩ ካብ መዓልቲ ናብ መዓልቲ እናነውሐ ይኸይድ ኣሎ ወሽመጥ ሕርሙዝ ድማ እቲ ባትል ግራውንድ ወይ እውን ናይ ኩናት ዕላማ እዩ ኮይኑ ዘሎ መን ይቋፀሮ መን የመሓድሮ ድማ ሓያል እዩ ዘመሓድሮ ዘሎ ስለዚ ነዚ ከም መሓደርን ክቋፀርን ዝኽእል እቲ ሓያል ዝበሃል መዐቀኒ ናይቲ ሓይሊ and መን ይቋፀረሎ መን የመሓድረሉ ኸ ኢራን እያ ስለዚ መን እዩ ሓያል ኣብዚ ኩናት መን ይፀብለልትነት ዘለዎ እንድሕር ኢልካ ኢራን ኢኻ ትብል ምክንያቱ እቲ ቀንዲ ስትራቴጂካዊ ቦታ ኣብዚ ከባቢ እዚ ወሽመጥ ሕርሙዝ እዩ ኢራን ድማ እያ ኣብ ኢድ ኢራን ኣሎ ኢራን ተመሓድሮ ኣላ that's it ካልእ ኩሉ ክትብሎ ትኽእል ነቲ ኩንነት ምሉእ ብምሉእ ከንፀባርቕ ዝኽእል ኣይኮነን ንቐፅል ኣብ ዘተ ሰላም ቁሩብ ገለገለ ይካየድ ኣሎ ተስፋታት ኣሎ ዝብልዎ ነገራት ኣሎ ግን ንሪኦ ነገር ከዓ የብልናን State Marco Rubio says there are signs of progress in efforts to secure a deal with Iran, but warns major challenges remain. He also said the US President Trump has other options if talks fail. I think we've made some progress, but obviously we're dealing with a system that itself is a little fractured. So the Iranian system, and so, but that said, there'll be a couple visits. I understand, I believe the Pakistanis will be traveling to Tehran today, so hopefully that'll advance this further. The president's preference is to do a good deal. That's his preference. It's always been his preference. If we can get a good deal done, that would be great. Those comments from Marco Rubio. ከም ትሪእዎ ዘለኹም ዝርርብ ይካየድ ከም ዘሎ እዩ ዝነግር ዘሎ ዝርርብ ኣብቲ መርገፂታት ናቶም ብዙሕ ምቅያራት ስለዘየለ እቲ ዝርርብ ይፍተን ኣሎ እዩ ግን ኣብ ሓደ ውዱእ ነገር ክበፅሕ ግን ከቢድ ምዃኑ እዩ ዝንገር ዘሎ and እቲ ፕሬዚደንት ናይ ኣሜሪካ ንሰላም ድልው ምዃኑ ገለ እዮም ዝነግሩ ጀስት ኣደነው ንመን እዮም ከታለሉ ዝደልዩ ዝበለፀ ዲል ተዋሂቦ ከሎ ንዑ ረጊፁ ኩናት ከም ዝጀመረ ድዮም ንሰብ ከደናግሩ ዝፍትኑ yes they always try to do that ከደናግሩ ይፍትኑ እዮም ምክንያቱ it works መብዛሕትኡ ሰብ ነቲ ንሶም ዝብልዎ ዘሎ ንክቕበል ብሚድያታት ቆራሪፆም ንዖም ስለ ዝህብዎም ቀደም ይሰርሕ ነይሩ ሕጂ ግን ምስቲ ዘሎ ኢንዲፐንደንት ሚድያ ከምቲ ዝደልይዎ ይሰርሐሎም የለን ዝኾነ ዲፕሎማሲ ፓኪስታን ብዙሕ እያ ትፍትን ዘላ Donald Trump's latest remarks on Iran are once again raising questions over Washington's next move. From threats of military action to renewed talk of diplomacy, the US president's messaging has sharply swung over the last few days. As back-channel talks continue, Pakistan is now emerging as a key mediator between Tehran and Washington, while Iran says any fresh aggression will have consequences far beyond the Gulf. Pakistan ዝከኣላት ገብራላ ነቲ ጉዳይቲ ከተረጋግጥ ጠጠው ንኸተብል ወይ እውን ኣብ ሓደ መዕለብ ንኸተብፅሕ ዳርጋ ንፓኪስታን ኣብዚ ኩናት ናይ ኢራንን ኣሜሪካን እስራኤልን ማለት እዩ ኣብ ዓብዪ ዲፕሎማስያዊ
ዕድል ይፈጢሩላ ዝበሃል ምክንያቱ ኣብቲ ዝዓበየ ኩናት ናይዚ ግዜ እዚ ዝዓበየ ዲፕሎማስያዊ ስራሕ ክትገብር ዝኻለት ሃገር እያ እንደ ኣብቲ ዓውዲ እቲ ዝዓበየ ክብሪ ከውህባ ዝኽእል ጉዳይ እዩ ግን ዝረአ ነገር ከዓ ይረኸበትና ኣላ ውፅኢት ምክንያቱ ብግዳ ሓቂ ኣብ ጣውላ ከተምፅኦም ኣይትኽእልን እያ ከተሳልጥ ፋሲሊቴት እያ ክትገብር ትኽእል ኣብ መንጎኛ ኮይና ዝንትን ክትብል ትኽእል እምበር ኣብ ጣውላ ከተምፅእ ተኮይንካ ቁሩብ ሓይሊ ክህልወካ ኣለዎ ንክልቲኦም ወገናት ግደፉ ክትብል ወይ እውን ከተስምዕ ትኽእል ክትከውን ኣለካ ፓኪስታንን ኢራንን ፅቡቅ ዝኾነ ዝምድና እዩ ዘለዎ ይረዳድኡ እዮም ግን ፓኪስታን ድማ ምስ ኣሜሪካ ፅቡቅ ዝምድና ኣለዋ ፓኪስታን ድማ ምስ ቻይና ፅቡቅ ዝምድና ኣለዋ ፓኪስታን ምስ ራሽያ ፅቡቅ ዝምድና ኣለዋ ስለዚ ምስ ኩላቶም ፅቡቅ ዝምድና ዘለዋ እያ ኩሉ እዚ ፓኪስታን ትገብሮ ዘላ ድማ ንሓንቲ ሃገር መርዲ እዩ ንህንዲ መርዲ እዩ እዚ ፓኪስታን ከምዚ ዓይነት ክብሪ ንኽትረክብ ህንዳውያን ፈፂሙ ዘይዋሓጠሎም ነገር እዩ ግን ይፍተው ይፅልው ፓኪስታን is getting that spotlight ማለት እዩ and ብዙሕ ፃዕሪ ይገብሩ ኣለዉ መራሕትናቶም ናብ ውሽጢ ኢራናት እዮም ምስ ኢራን ይዘራረቡ ኣለዉ ገለ ነገር መዕለቢ ክረኽብሉ ይፍትኑ ኣለዉ but chances are ቀሊል ክኸውን ኣይኮነን እቲ ጉዳይ because they understand the situation እቲ ኩነታት ፅቡቅ ገይሩ ዝርድኦም ይፍትኑ እዮም ዘለዉ in case ብዝኾነ መንገዲ ለውጦ ተገይሩ ነቲ ኩነታት ንምውዳእ እንተደይ ኮይኑ ኣሜሪካ እንታይ ትደሊላ ስለ ዝፈልጡ ዘለዉ ኢራን ድማ ነፍሶም ክከላኸሉ መሰል ከም ዘለዎም ካርዱ እዩ Trump has once again pushed for the Strait of Hormuz to be fully reopened. The US president said Washington does not want tolls on the crucial international waterway. How do you want things to end up with the Strait of Hormuz, though? Would you like to? Well, we want it open. We want it free. We don't want tolls. It's international. It's an international waterway. They're not charging tolls. Right now, they are losing $500 million a day is what it's projected. I don't know, it sounds like a lot of money, but whether it's 500 or 200 or 300, they're losing a lot of money. There hasn't been a ship that's been able to get through without our approval. And the Navy has done an amazing job. Alongside Hormuz, Trump ከም ትሪእዎ ዘለኹም ብዛዕባ እቲ ወሽመጥ ሕርሙዝ ኢራን ዓፅያ ኣኽፊላ ትዕልፎም ኣላ ዝበሃል ዘሎ ሓቂ እዩ እዚ ነገር እዚ ኣይንደልዮን ኢና እቲ ወሽመጥ ሕርሙዝ ከም ቀደሙ ክኸፈት ኣለዎ ዝኾነ ኢራን ትቋፀሮ ክኸውን የብሉን ዝኽፈል ነገር ዝበሃል ነገር ክህሉ የብሉን ስለዚ ዓለም ለኻዊ መንገዲ ንግዲ ነይሩ ከምቲ ቀደሙ ክቕፅል ኣለዎ ኢሎም ከም ቀደሙ ከይከውን ዘበላሸኻ እሞ በዓልካ ኢኻ ይብልዎ ኣለዉ ካሶም ስለዚ በዓልካ ንዘበላሸኻዮ ሕጂ ተመሊስካ ተሓተሉ ምክንያት ክህልወካ የብሉን ይብልዎ ኣለዉ በቲ ካልእ ድማ ብዙሕ ክሳራታት እዩ ዘለዎም በቲ ንሕና ጌርናሎም ዘለና ዕፅዋ ብዙሕ እዮም ዝኸስሩ ዘለዉ ስለዚ ድሕሪ ካብቲ ክሳራ ክድሕኑ ዘልዮም ንሕና ንብሎም ዘለና ክገብሩ ኣለዎም እዩ ዝብል ዘሎ እንደ I don't know መን እዩ ሓሳባቱን መንገዱን ክቕይር መን እዩ መርገፂኡ ክቕይር ብሕጂ ዝክረር ዝኽእል ጉዳይ እዩ ግን ክልቲኦም ወገናት መርገፂ ክቕይሩ ድልውነት ዘለዎም ኣይመስሉን እዮም ዘለዉ and it's going to be very very tricky ክንቅፅል ካልና ናበይ ገፁ ክኸይድ ከም ዝኽእል and በብወገኖም ኣፈኸራታት ኣለዉ ክንብል dominate every Iran remark from the White House. Uranium enrichment. They're highly enriched uranium. No, we get the highly enriched. We will get it. We don't need it. We don't want it. We'll probably destroy it after we get it, but we're not going to let them have it. ኣብዚ ድማ እቲ ኒኩለራዊ ሃይሊ ኤንሪችድ ኒኩለራዊ ባእታታት ወይ ከዓ እቲ ኩነታት ናይ ኢራን ክትቡን ኣለኩም ኣባና ክመፅእ ኣለዎ ንደልዮ ኢና ክወሃበና ክኽእል ኣሎ ብዙሕ ዘድልየና ኣይኮነን ወሲድና ከነቃፅሎን ከነዕንዎን ኢና እዩ ዝብል ዘሎ and he expects people to believe him በዘረባ እዚ ሰብ ከኣምኖ ይፅበ ዘሎ ኢራናውያን ከኣምንዎ ወሲድካ ከተቃፅሎ የኣይ ኣሜሪካሲ ከምኡ ዓይነት ኤንሪችድ ዩሬኒየም ወሲድካሲ በቃ የድልየናን እዩ ገለ ኖ you need it ወሲድካ ኣብቲ ናትካ ክድምሮ ኢኻ ደሊኻ ዘለኻ ንኢራን ድማ ንዓ ዝወሰድካላ መዓልቲ ንፅባሒቲ ኩናት ክትጅምር ምዃንካ ፍሉጥ እዩ everybody knows this ኣሜሪካ ቃላ ክትሕሉ ግዴታ የብላ ክምሕሉልካ ይኽእሉ እዮም ክትሕሉ ይኽእሉ እዮም ክሕልዎን ግዴታ የብሎም ዘገድዶም ሓይሊ ድማ የለን ስለምንታይ ቃልኩም ዘይሓለኹም ዝብሎም ከዓ የለን ዝደፍር ሰብ የለን ምክንያቱ ኔጎሲዬሽን ዝተወዲዩ ዘሎ እንታይ ክትገብሩ ኩናት ጀሚርኩም ዝበሎም ሰብ የለን ኣንፃሮም መግለፂ ዘውፅእ ሰብ የለን ዩናይትድ ኔሽንስ ኣንፃሮም ስለምንታይ ብዘይ ሕጊ ሃገር ትወሩ ኣለኹም ዝብሎም የለን ኤቭሪቲንግ they do ድሌቶም ከም ድሌቶም ከም ኣሜሪካ ኣብ ዓለም ናፃ ኮይኑ ድሌት እናገበረ ዝነብር ሃገር የለን they can do anything እየ ዝብለኩም ዘሎ
عقمهم زفقطة تخين كل نجار قبر خليهم you just name زخون نجار بل السعودية كوروا خلوا yes if they want السعودية كوروا خليهم they just need هذا stupid مغنياتهم زلي أب China خيدهم كوروا خلوا ده عقمي يلا كقبروا كفتنو تطوز بلهم حيلي يلا جن حيلنا China سلزلو تن حيل زل واصل ده فرو أمي نبر أمريكا حقدو قلودو دبحال نجار أيسرني قدام هجي يمسلون يرميهم بحجز الزوجي يمسلون يرميهم أي زوجون يرمي دم قدامون دونالد ترامب يقلص غير ومرك بقدامكم يوم ما بأفغانستان العراق قال زقبر زنبرة كله ليبيا زقبر زنبرة حقونا يقتلون يوم نيرو قدام قلت هاي يوم تم مرحتي حق نزفروسين أنا على زال زبل توسعت يوم نيرو على دخولو دراما قبر زغول يوم نيرو أما وده تاجن كله تماسك تغل دونالد ترامب سلطان متيو كما هني كل نيو كدنا قراي في النيو تزلا أبغى خلو ده حد يهز خدا ግሪንላንድ ሆነ ወሰዲና ይልጅ ፕሮፓጋንዳ ይገብራሉ ከም ገይርኑ ኩባ ኮዝ ተቀሪባ ማሎ ወይውን አትሊስት ክፍትኑ ዝንሪዮ ዘለና ድማ ግልጽ ዝኾነ ነገር ኢና ንሪኦ ዘለና ነቲ ክሽፍንዎ ዝፍትኑ ዝነበሩ ኩሉ አላሊ ወይ ዶናልድ ትራምፕ በዚያ ያነዝ ፎቶ ይለኩም ቅድሚ ዝነበሩ መራሕቲ ነዚ ዶናልድ ትራምፕ ዝገብሮ ዘሎ ኣይገብርዎ ነይሩ ማለት ይኮን they were doing the same ጥራይሳቶም ሽፋን ይጥቀሙ ነይሮም ዝበተሰብ ድማ ምሶም ከይተረድኦም ሰብ ይጉታት ነይሩ ዶናልድ ትራምፕ ግን ግልጽ ብዝኾነ መንገዲ ይገብሮ ስለ ዘሎ ዓለም ምሉእ ነቲ ኩነታት ወላቲ የዋህ ክርድኦ ክኢሉ ማለት እዩ ምርዳ ድማ ግዳስ እዩ ድሕሪኡ እቲ ካልእ ዝመፅእ መጀመርያ ሰብ ክፈልጥ ኣሎ ኣሜሪካውያን በሪህሎም ኣሎ that's why ዶናልድ ትራምፕ ተቐንዲ ፀገም ኮይንዎ ዘሎ ካልእ ህዝቢ ዓለም ኣይኮነን ህዝቢ ኣሜሪካ እዩ ስለምንታይ ትገብረለካ ይብሎ ዋይ ስለምንታይ ኢና ክንዚ ገንዘብ ናብዚ ኣጥፍድ ኣለና ንዓና እንታይ ረብሓ ኣለና ኣብዚ ተራ ሰራሕተኛ ኣሜሪካዊ እንታይ ረብሓ ኣለዎ ካብዚ ክሳራ እንተደይ ኮይኑ ስለዚ ቅድሚ ሕጂ ክንደይ ኩናት ጌርኩም ዝረኸብናዮ የብልናን ተትረኽቡ ኣለኹም ንበዓልኹም እዩ ንጅባኹም ነቶም ሃብታማት ቢልዮነራት እዩ ንዓና ዝመፀና የለን ስለዚ እቲ ዋጋ ንሕና ንኸፍሎ እቲ መክሰብ ግን ካልኦት ዝረኽቦ ተኮይኖም እዚ ኩናት ኣይዋፃናን ኣይንደልዮና ግደፍ ይብልዎ ኣሎ እዚ ሰምዖም እንዳይሰምዖምን ጠጠው የብልዎ የብልዎን ንግዜ ዝግደፍ ኮይኑ እቲ ኩነታት ግን ኣዝዩ ብዘገርም መንገዲ እዩ ዝቕፅል ዘሎ and yeah I mean abzin tasameka nukhina tsilu yam Iran's right answer. Well, the president says he could wait a few days to get the right answers, but is also willing to resume attacks on the country. Iran's foreign minister, meantime, says his country is prepared for any outcome. Listen. Should it become necessary, should the interests of the state dictate that we prepare ourselves in the field of diplomacy, of discussion, of negotiation, then we will prepare ourselves. But with strength, the same strength with which the armed forces prepare themselves in defense of the country. Meantime, tensions over كم تريو زلهم نزي زريعهم زلوا زينتن وجه ندادي زقد زك أبابلا أف سماين زينتن سلازي وجه تداليهم زلوا إسرائيل نوجه ريدهم زلوا نخفلت إلهم زريعوا زلوا يسوع إيران ويان دما دحرت وجه خمسة كوينو إحنا دلوقتي نزلنا نفسنا هنكلاغل روحاتنا هنكلاغل دلوقتي نزلنا يبلالو of course كيف توزعت وزلوا كينات إيران كينات يدلوز كوينو ما يكونوا جن نعدهم كتفوهم كاب نتهاجر كودقوا إلى مثل زمزلوا نكمل كتوك ديتايو I think كاب زوان زبزو دنقاس أزد لي ما يكونون إيران نفسهم كلا خلو زخلو مخانم نعلم زي مسكوريوم and we'll see نبي كايدة كونتات so far جن نزي مثل نتينا كتباوي كفالنا تدما أبز قصل بفلاي أب حجرات عرب سجبر زولو دراما دما أبز قصل مدبناتنا مسكرنا أفريقيا تاهزنا كان رأيكم فتنا علومي فيديو أبزون ردينا لايك مكبار I trust you thank you